وتوصع لتنكسرن بكبرن بغالاتن يخون الصنفتي وتوصع لتنكسرن بكبرن بغالاتن يخون الصنفتي زي بحاليوت من قصقاس لسان فتحي كفل ميديا ناتدالو زقرب آب حواريوي تلقهم إمانان زتوكوري فتحي بعين امنتنا حقن رتعن أبقعزو خرستنا كمين بخمين كنرعمو خمز قبا قدس مصحاف بموكاس مزقب هايمانوت بمموركاس والسانيتات كال أي قبائي فاتيكان بمتقاس كم اون زتفلاليو كاتوليكاوين منفساوي صحفات بمخلاص أفلوطو كاتوليكاوين إمانان كبن ببال زعلبه مدبيو لسان فتحي وتوصع لتنكسرن بكبرن بغالاتن يخون الصنفتي وتوصع لتنكسرن بكبرن بغالاتن يخون الصنفتي لسان فتحي ስለዚህ እዛ ሀገር ትባድም ከም ዘላ ዘመልክት አውያትያ እተስምዕ ዘላ አውያታ ኸኣ ናብ ኩሉ እዩ ናብ ውልቀ ሰባት ስድራ ቤታት ናብ ዓበይቲ ዓዲ ናብ መራሕቲ መንፈስን መራሕቲ ፖለቲካን ወዘተ ዝቐርብ ዘሎ ጥርዓን እዩ ምእንትዚ ዘለዉ ከም ዘይከዱ ዝኸዱ ኸኣ ከም ዝምለሱ ንምግባር بالحاتن تبعاتن زرئي تباقصتات كدليو عدخان عينخان ايمنون زبل مسلا ابو ترسعو دينا خنبل لو مزلو اتحساسبان زنبالين عدخاس تعمخادا ازبل يمثل مالت اتطعمن مچوتن اترخبلو نسيو عدخاس زبل سلازخونه نزا هاجر زيا نهزبا مچوت طعمي سراح سلام رقعتن كالن تهب وي كتهب اتتصعر مقبارا اللو زبحال بالحاتن كألتن كفتش مدلي حجون بخلتشحن حدن بتغرستيان نزبلتو كندقمو كونتن حلواتن يقددن اللو سلامنتاي من اسياتنا عدقوانا زمعدو مبال ترقم أي كهلواني عد سلام عد فتحي عد السراح عاوي الكاز مسلكا اتزارب الله سريحة اتحدر الله عدي مسحزكا معر قدفو معر زنادي سلازيلبو نسدت كند زمعدون زخدون كاب سدت زملسون زوحزون من اسيات كهلونا ناي قدنيو كميسي هاجر دايام انت سبا انت هزبا زغومة بر سب انت هاجر كم زيكونه بقبري بجبتي كر اللو ازي كاب هوارياو ملغتي كاتوليكاوين باباسات إيرترا حوها أبيالو كلتشحن 14 زتوسديو
ሰላም ዝኸበርኩምን ዝኸበርክንን ተኸታተልቲ ድምፂ ልሳን ፍትሒ ኣብ ዝሓለፈ መደብና ሓንቲ ካብተን መልእኽቲ ጳጳሳት ካቶሊካዊት ቤተ ክርስቲያን ኤርትራ ዝኾነት እታ ፋልመይቲ ኣብ 1991 ዝተጻሕፈት ሰላምን ምዕብልና ናይ እትብል ቀዳማይ ክፋላ ናባኻትኩም ኣቢልናያ ከም ዝነበርና ትዝክርዎ ኢኻትኩም። ሎሚ ናቱ መቐጸልታ ሒዝናልኩም መጺና ኣሎና ምክትታልኩም ንዕድም። እዚ ድምፂ ልሳን ፍትሒ እዩ። ካልኣይ ካብ ዝሓለፈ እንታይ ተማሂርና ውግእ ንኸይድገም። እዚ ሕጂ ዘለናዮ እዋን ኣብ ኩነታት ሃገርና መዘና ዘይብሉ ሓደ ዓብዪ ታሪኻዊ ምልውዋጥ ዝረኣየሉ ዘሎ ምዃኑ ንማንም ክስወር ኣይክእልን። ናይዚ ምሉእ እንታይነቱን ኩሉ ባህርያቱን መን ይፈልጥ ምስ ነውሐ ግዜ መመሊሱ በሪሁ ይረኣየና ይኸውን። እዚ እዋን እዚ እምበኣር ንዝሓለፈ ተዓዚብና ትምህርቲ እነቐስመሉ ንዝመጽእ ኣማዕዲና ብምጥማት ድማ ንወዲ ሰብ ዝበቅዕን ዝግባእን ጽፉፍ ስልጣኔን ምዕብልናን ንምህናጽ ዘኽእለና መሰረት ከነቐምጥ ጽቡቕ ዕድል ዝረኸብናሉ እዋን ምዃኑ ግልፂ ክኸውን ንኹሉ ነማሕፅን። ታሪኽ ኤርትራ ብፍላይ ድማ እዚ ናይ ቀረባ እዋን ከም ዝምስክሮ ህዝብና ናይ ሕንጸተ ሰብኣዊ፣ ካልቸራል፣ ማሕበረሰባውን ፖለቲካውን መንነቱ ዓሚቕ ስምዒትን ብሱል ርድኢትን ከማዕበል ክኢል እዩ። እቲ ኣብዚ ዘመን እዚ ዘርኣዮ ታሪኻዊ ምዕባለን ፖለቲካዊ ብስለትን ጸብጺብካስ ነዚ ህዝቢ እዚ ናይ ሕጋውን ወግዓውን ሓርነቱ ማዕፀ ክኽፈተሉ ብሩህን ባህርያውን ዝነበረ ነገር እዩ። እንተኾነ ግዳ ህርፋንን ጸብለልነትን ወገናዊ ጠቕምታትን ምስ እውነተኛ ረብሓ ህዝብና ዘይላዘብ ካልእ በብዓይነቱ ውሽጣውን ግዳማውን ምኽንያታት ተዋህሊሉ ንህዝቢ ነቲ ኣብ ጉዕዝኡ ዘጋጠሞ ዕንቅፋታት ኣበራኻተሉ። በዚ ኸኣ ኣብ ታሪኽ ህዝብና መወዳደርቲ ዘይርከቦ ከቢድ ጸገም ክፍጠር ንኤርትራ ሓፈሻዊ ዕንወት ዘስዓበላ ናይ 30 ዓመት ውግእ ክካየድ ናይ ግድን ኮነ። ኣብ ልዕሊ ሓደ ምስኪንን ንጹህን ህዝቢ ክንዚ ዝኣክል ከቢድ መስዋዕትነት ዝተኣዘዘሉስ ንምንታይ እዩ ዝብል ሕቶ ነቶም ነዚ ውግእ እዚ መንቀሊ ዝኾኑን ንኸዓግትዎ ኾነ ንኸወገድዎ ገለ ዘይገበሩን ንኹሎም እነቕርበሎም ሕቶ እዩ። ነዛ ካብ ዖና ክትሕነጽ ክትውለድን ዘለዋ ሃገር ድማ እዚ ዝሓለፈ ተመክሮ ሕሉፍ ትምህርቲ ከይሓደገላ ኣይተረፈን። እዚ ኸኣ ግጭታትን ናይ ሓሳብ ፍልልያትን ንምፍታሕ ዝግበር ውጉእ ትርጉም የብሉን ዝብል እዩ። ድሕሪዚ ኩሉ ዓመታት ዝረኣናዮን ዘሕለፍናዮን ሃለዋት እቲ ናይ ዘመንና ኣርእስተ ሊቃነ ጳጳሳት ብጽንኩር እዋናት ታሪኽ ዓለም ዘመሓላልፍዎ መልእኽትታት ትዝ ይብለና። መጠን ክንደይ ሓቂ ምዃኑ ንማንም እውን ከም ዘይስወሮ ይርዳኣና። ውግእ ሓደ ጠቕሚ ዘይብሉ ዕንወት እዩ። ፒዮስ መበል 11 ብሰላም ዝጠፍእ ነገር የለን፣ ብውግእ ግን ኩሉ ይጠፍእ። ፒዮስ መበል 12 ናይ ዓሌት ሰብ ዕድልን ዕጫን ክውስንን ዝግብኦ ውግእ ዘይኮነስ ሰላም እዩ። ጳውሎስ ሻድሻይ ውግእ ትርጉም ዘይብሉ ተርእዮን ወትሩ ዘይፍትሓውን እዩ። ዮሃንስ ጳውሎስ ካልኣይ ንሕና እውን ኣብ መፈለምታ እዚ ታሪኻዊ ምዕራፍ ነዚ መልእኽቲ እዚ እንደግሞ ዘለና ድሕሪ ሕጂ ውግእ ንወትሩ ምስቲ ዝሓለፈ መሪር ታሪኽ ዝተኣሳሰረ ኮይኑ ንወትሩ
መዘከርታን መጠንቀቕታን ጥራሕ ኮይኑ ክነብር ናይ መጻይ እዋን ወለዶና ካብዚ ኸድሕንን ብዝብል ሓሳብ እዩ። ሳልሳይ ዘይተዛዘመ ጉዕዞ በዚ ዝተረኽበ ሓድሽ ታሪኻዊ ለውጥን ዘስዓቦ ዓሚቕ ስምዒትን ተዘናጊዕና ክንርስዖ ዘይግባአና ጉዳይ ኣሎ። ንሱ ኸዓ እዚ ኣብ ቀረባ እዋን ጨበጥናዮ ናብቲ ናይ ሃገርና ሓፈሻዊ ፖለቲካዊ ናጽነት ኣቢሉ ዝወስድ ቀዳማይ ስጉምቲ ምዃኑ ምግንዛብ እዩ። ተበፂሑ ዘሎ ወታደራዊ ወይ ብረታዊ ዓወት እንክኸውን ሕጋውን ወግዓውን ውሳኔ ክስዕቦ ናይ ግድን እዩ። እዚ ኸዓ እቲ ምሉእን ፍጹምን ዝገብሮን ክተርፍ ዘይግብኦን ካልኣይ ስጉሚ። እዚ ምዕራፍ እዚ ቀሊል እዩ ወይ ድማ ጸገማት የብሉን ቢልና ርእስና ኸይነተዓሻሹ ጥንቃቐ የድሊ። ብወገንና ኣብ ፍትሕን ታሪኻዊ ግምታትን ዝተመርኮሰ መሰል ርእሰ ውሳኔ ንሕዝብና ክረጋገጸሉን ክሕለወሉን ኣለዎ እንክንብል ብዛዕባ እዚ እቲ ኣብ ዝሓለፈ ቅንያት ተበፂሑ ዘሎ ስጉምቲ ኣሓጒስናን ኣጸናኒዑናን ከም ዘሎ ንገልጽ። ቅድሚ 1 ዓመት ኣቢሉ ርእሰ ሊቃነ ጳጳሳት ኣቡነ ዮሃንስ ጳውሎስ ካልኣይ ኣብ ትሕቲ ቅድስቲ መንበር ቫቲካን ንዝርከቡ ናይ ዲፕሎማሲ ኣባላት እንክዛረቡ ዝኾነ ይኹን ንጉዳይ ኤርትራ ዘገድስ መፍትሒ ተባሂሉ ዝቐርብ ኩሉ ናይቲ ብዙሕ ዝተሳቐየ ፍቑር ኤርትራዊ ህዝቢ ሓረርታን ድልየትን ኣብ ግምት ብምእታው ክኸውን ይግባእ ከም ዝበሉ ንሕና ድማ ናይ ገሊኡ ወገን እዚ ህዝቢ እዚ መንፈሳውያን መራሕቲ ብምዃንና ንዓለም ለኸ ኣካላት ብፍላይ ድማ ማሕበር ሕቡራት መንግስታት ዓለም ካብቲ ብዝሓለፈ እዋናት ኣጽቂጦም ዝነበሩ ዘይግባእ ናይ ስቕታ ኣገባብ ወፂኦም ነዛ ብዙሕ ዝተሳቐየት ኤርትራ ሃገርና ፍትሒ ኸውፅኡላ ምሕጽንታና ነቕርብ። እዚ ናይ ስግግር ምዕራፍ ብዝቐልጠፈ ተዛዚሙስ ህዝቢ ሃገሩ ንኸሃንጽ ኣብ ዘኽእሎ ስሩዕ ኩነታት ምእንቲ ብቕልጡፍ ክዓልብ ነዚ ጉዳይ እዚ ዝጥምት ሕጋዊ ኣገባብ ኣብ ግብሪ ክውዕል እውን ንሓትት። ክቡራት ተኸታተልቲ መደብና ንሎሚ ኣዳሊናዮ ነበርና ኣብ ዙርያ ሰላምን ምዕብልናን መልእኽቲ ካቶሊካውያን ጳጳሳት ኤርትራ ዝነበረ ትሕዝቶና እዚ ነይሩ። ዝመጽእ ዝኸሙን መቐጸልቱ ሒዝና ክንመጸኩም ኢና። ክሳብ ሽዑ ግን ሰሰናይ እናበልና ንፋነወኩም። እዚ بحاليوت من قصقاس لسان فتحي كفل ميديا ناتدالو زقرب ኣብ ሓዋርያዊ ተልእኾ ምእመናን ዘተኮረ ፍትሒ ብዓይኒ እምነትና
حقن رتعن أبقعزو خرستنا كمين بخمين كنرعمو خمز قبا قدس مصحاف بموكاس مزقب حيمانوت بمموركاس والسانيتات كال أي قبا فاتيكان بمتقاس كم اون زتفلاليو كاتوليكاوين منفساوي صحفات بمخلاص أفلطو كاتوليكاوين مؤمنان كبن ببال زعلبه مدبيو لسان فتحي وتوصى عليك كسرن